سلام كمي تعلو كمي تغنيو فتوات تقتاتلتي مدوراينا كل شابز ساعة زينا وكم النبلو تعستخينو أبي استفلاليو محبراوي بوليتيكاوي وانا ونزعبات تقولتنا قبرنا قاشا بمعدام حسابات بملعل إهين مين نوللو تعستويو كاب ساعات عصر تخلت تجميرو كساب ساعات حدا مزور ريموتكم تزي غيركم مسانا انت صنيحكم عبيتكم نغرات ترخوينا تسفان قبر نلومي حدا زعبا مريزنا لنا قداي اكراين تخراين مسرت غير زوصه حدش حق مسرت غيرنا حدا بعلميا ابزي ابستيديو عديمنا لنا غاشانا نزي مسرت زغبره فلطتن عميق تمكرون زلو مستمخانهم ابزي قداي زلو حدا دنغرغراتن حساباتن كاليلنا لنا تسفان قبر منالبات تملكتناون ابزي قداي زلوكم زعبا بمنفس بحساب مسانا كتزاتيو عدمنا ناخونه مس غاشانا بنغورو صانحيت عبيتكم نغرات كم تعترو بعل ملو تسفاي مو او غداي تخراين اكراين مسرت غيرنا انغورو صانحيت غاشانا بعلم سمون كلاليلنايم شموم دحر من لاي لافتهم زعباتات كناتينا غاشانا قعد حن مصو اش قعد حصنحهم غرم عدمنا اخبيروم بشم تملكتنان بشم تكال برودكاستينج كوربوريشن ايثيوبيان او غداي اكراين تخراين زعبا مسرت غيرنا كاب ساعات 10 تخلت جمير كساب 1 ساعه بزلونا صانحيت حسابهم ككافلنا فقادنيا بمخانهم بخلتيهم وغنات شم كمسكنهم دلي ماشي انا ون يقنيلي ያው سمي بره امر يبال غرم اف فيدرال ماني ያው ቤት ፍርዲ ጠበቃና ይحقنا መመኸርን ይሄ ያው ጋሻ ገርኩም ዘዓደው ምን يقنيلي غرم ያው ንሶምና ይحق ሰብ ስለዝሆኑ በቀረባ ሕድሕደ ብዛዓድ እዚ አዝፍጸውና ይحق ጉዳያት ከወና ላዕሊ ብዝበለጸ ምስተሞዮም ምስተስረሖም ቅርበት ስለዘሎም ዝወጹ ሕግታት በቀረባ ይፈልጥዎም ኢለ ሙሉ እምነት ኣለኒ ነዚ መሰረት ገይረ ድማ ሕዚ ትዝወጽ ሓድሽ ናይ ከራይን ተኸራይን ዛዕባ ገይርና ገለገለ ናይ ሕጊ ትርጉምን ትንታነን ሓሳባትን ዘድልዮም ዛዕባታት ስለዘለው ነዚኦም መሰረት ገይርና ኢና ወግዕ ክነካይድ ሞ ፈለማ ምናልባት ቅድሚ ናፍቶም መሰረታዊ ናይ ሕጊ ዓንቀጻትን ሕገ ደንብታትን ቅድሚ ምእታወይ ከም ዝፍለጥ ደቂ ሰባት ንኽነብሩ ካብ ዘድልዮም መሰረታዊ ነገራት ሓደ ገዛ ወይ መጽለሊ እዩ ገዛ ወይ መጽለሊ ደቂ ሰባት ህይወቶም ክቅጽሉ ጀነሬሽን ክቅጽሉ ኮታስ ህይወቶም ክመርሑ ካብ ዘድልይዎም መሰረታዊ ነገራት ሓደ እዩ ሞ ቅድም ክብለው ዝነበረ ከይዲ ሕዝብ ዘሎ ከይዲ እውን መንበረ አባይቲ ናይ ሰባት ደቂ ሰባት ኣምዕላይ መሰል እውን እዩ كم مسألة وينا نوس دمو إزي مفتاح زوها وزنبرة أمته زلوا خلوه هنتات تاي مسألة بالبوت النجم مروز بالحساب اللي نمو أبزي زلوا ملكتان تعزبتن ناتهم تعزبتي أي تبرها نالبات سمعتنا أقول لي شيء قني لي مو ناي من برجزا ناي تبع حق سرعات استوعبت أمته خندينا أيو زي الحتو مسرتو سكع حزب زل قدم يلون كاوز نور سرعات تقول جنبر انت خلا نجزا كراي فليت أمته تغيرلو ناتو حوالي صنحي مالتي كاو حق من قصن جنبر تلنا ناي مسألة لي وقع منبر جزا فليت أمته تغيرلو أو حق من قصن كمسرته ومسألة تغيرو وكنا تواهي هو بو مسرته هون أم قص قاعد زل خلتاتي مالتي نعم نترينا أو ناي فيدرال حق من قصتي عنقص تسعة بقلص تقمط يزركه مالتي من برجزا لك أخم خالوت ناي محورات قدات لك أخم تمرتي خم تعنان كم خالوت محورات قلقالو تاتن معره تأمته تغير له من قصتي بزخاله عقمي نزيقاتات وحد زخونه ناي من برجزا ناي مقرب قديتا عقميتو أو قد سالخ بزي مسرت بوليس تاتون بزينا تقرصه نزيقاتات بتمات أن واقع من برجزا زقروا الخونات تقميتو يركب مالتي كازي قصيل خعا نسي حق منقص تقميتو زلو كمثل تقميتو زلو بتجوارو انت خونه استفالي اواجات حقتات وصيهم له كاونا بسرح انقسقاس تغيرلو فليت امته تغيرلو ام انقسقاس زلو ايو ياو تطمته نقدميت እና ማዕበለ ዝኸይድዩ ሓደ ተቢሉ ዝተረፈ ይኾነ ስለዚ ካብ ሕግን ካብ ትግበራን ኣኹልቱ አንጻር ኢኻ ፍሉጥ ጠመተ ተገይሩሉ ኣብ ምንቅስቃስ ዝርከብ ዘሎ ኢልና ክንሓሶ ንኽእል ኢና ማለት ግርም ኣይተበርሀ ምናልባት ሕዚ እዚ ሕግን መሰልን እዩ ኢልና ኣብ ሕገ መንግስቲ እውን ዘቕመጦ ደቂ ሰባት ካብ ዘድልይዎም መሰረታዊ ነገራት ሓደ እዩ ካብ ተባሃለ መንግስቲ ከም ዋኒኑ ከም ጉዳዩ ፀገም ኣባይቲ ማሕበረሰብ ኣብ ምቅላል ብዕቱ ክሰርሕ ኣለዎ ሓደ ጉዳይ እዩ
كسرح له كم حقي مقمات طرح كيكون ناب تكبار لا وريدو ناب تحتي سرحهم زلوا سراحتي قدمي لهم زنورو كيتاتونا العلكا مقلاص كالي خوني حزلو بيጭቡጥ نتحقاو مسرح تختيلو صقمات زيغاتاتو نمفتح زوغنوم زلوا سراحتخه كمينا نريهم كمينا نمزنوم نسوم صبق توما حقي تدنققون كم مسرتاو مسل تدنققون زلو ناي منبري ابايتي مسلات بتغوار خمي بتغوار بخمي يقلص زول حتو حدا منغستي بأواج 47 67 مسرت بترف غزا منغستي كاب درغ منغستي جمير وريس قوم زنور غزاوتي نساتهم باغواو امم محدار فريط امته تغرو يسرح ازلو ابزيستو فلالي شغرات كله يخول يوم ግን ዚአቶም ናይ ከም ተአካልት ሽግር ናይ ምቅራፍ خيد ስለዝኾነ ዚአቶም ኣብ ምምሕዳር ናይ ዋዕሉ ትኩረት ገይሩ ይሰርሕ ከም ዘሎ እዚ ሓደ መግለጽ እዩ خلای መንግስቲ ብናይ ዋዕሉ ቀጥታ በጀት ብምምዳብ ወኸዓ ዝተፈላሊ ሰብ ሃፍቲ ብምስታፍ ክሳተፉ ምግባር ገዛውት ብምስራሕ ዚአቶም ብተማጣን ዋጋን ተገለጋላይ ንዓቅም ዘይብሎም ተገልግል ናይ ገዛ ደለይቲ ኣብ ምቅራብ እዚ እውን ሕግን መስርሕን ወጽኢሉ ኣብ ተግባር ዝርከበ ማለት እዩ ብሰልሳይ ደረጃ እውን ብፍሉይ ኩባንያታት ወይ ፍቃድ ተዋሂቦም ናይ ሪል ስቴት ኩባንያት ተጣይሾም ዚአቶም ዓቅምን ዘለዎም ገዛ ደለይቲ ቀረብ ዘቅርቡሉ ኩነታት እውን መንግስቲ ሓንፂፁ ድጋፍን ክትትል እናገበረ ዝንቀሳቀሰሉ ኩነታት እውን ኣሎ ማለት እዩ ካብዚ ሓሊፉ ቀድም ኢሉ ተጀሚሩ ዝነበረ ብቁጠባ መልክዕ ኮንዶሚኒየም ብዝተፈላለዩ ብ40 60 ب28 ናተባለ ናተሰርሐሉ ዝነበረ እውን ሕዚ እውን ኣብ ከይዲ ዘሎ ስለዚ ዚአቶም ሕግ መሰረት ገይሩ ናይ መንበር አባይቲ ገዛውቲ ተገነ ሕብረተሰብ ዝቀርበሉ ኩነታት ከም መግለጽታት ገይርና ክንወስዶም ንኽእል ኢና ማለት እዩ ምናልባት ቅድሚ ሕዚ ዝነበረ ሕዚ እቲ ዋና ዛዕባና እቲ መሰረታዊ ጉዳይና ሎም ቅንብ ቀረባ ዝወፀ 5 ወይ 6 ወርሒ ተዘይተጋጌ ኣብ ካብ መጋቢት ይመስለኒ ትሕጊ ዝወፀ ብፓርላማ እውን ጸደቐሞ እዚ ጉዳይ ኣከራይን ተከራይን ጠገለ ወይ መልክዕ ክሕዘሎ ብዝብል መንገዲ ሕዚ ዝፍጠር ዘሎ ጠለብ ናሃሪ ድሌት ገዛውትን ሕፅረት ገዛውትን መሰረት ተገይሩ ካብ ግዜ ናብ ግዜ እዚ ናይ ዋጋ ብዝመጾ መንገዲ ኣከራይ ብዝደለዮ ሓደ ግዜ ሰማይ ሓደ ግዜ ንጎኒ ሓደ ግዜ ቆልቆል እናገበረ قطع زي ولو تقل زي ولو من قد تاتنا تختله ناب قلب لاو زاتولو نبرت زيغاتات وناب قبده شجر كابزغطوم مسرتاوي خوين زلو زناي غزا صقميمو قدم حز زنبره زناي اكراين تكراين حقي وي مسرح تاي مسل نيرو بسرو اب سرح فطرو زنبره صعنتو صلوا نيرو ودو الكا مسادي كالي خون اسكو مجمريا بو نجمرت زنبره حقي قدم حزن محاضرولو زنبره كم هاجر كلات ون يبعلن كنبرن يخون ببكابي بوردات ون نيوعلهم مسرحن اكادان كلي نبر زير زيرو تزنبر مسرح كمي ان نغمغمو كمي ان نريو صبق قدم حز نبرن ابايتي كراي وين غزا كراي وعلتات زمرحو زمحدرو ناي قدم حز حقتات كنفتش تلنا مجمريا لك كم ترى وعلي حفشا وعلي بك وعلي يزغزا اب فتاوير حقي 28 96 تدنققوم زولو حفشاوي ناي وعلي اليمنتات يساتهم كما غواونتو ناوسد خازم محادرلو كازو توساخون ناي وعلو ناي غزا كراي توهيل تقمطو فتاوير حقي تقمطو غرالو ساتهم نافتغوار نقير خاز خيوديوم بتوساخي ونتي ناي امونغو مكراين تخراين زغبر وعلو كم حدا مسرح تغيرو بوزو غزو له خنتات ون ينيرو كازو بتوساخي حصير غزي بفلا يا اديس ابا محدار ناي اديس ابا كابينه محدار زوصوم دنبتات ون አለው ለአብነት ደንቢ 122 ዝባር 2013 ሶስነ ግዜ እዚን ግዜታት እናተናወሐ ኣብ ተግባር ዝውዕለሉ خنتات ውን ነይሩ ስለዚህ ቅድሚ ሕዝ ዝነበሩ ናይ ገዛ ክራይ ዝመሓደርሉ ሕግታት ዚአቶም እዮም ትሪኦም ተለና ግን ሓደት ናይ ፍታዊር ሕጊ ብዙሕ ዓመት ኣውፂሩ እዩ ምስተሕዝ ጭቡጥ ለ ኩነታት ክኸይድ ስለዘይከኣለ ሕዚ እውን እቲ ናይ ኢንተረስ ናይ መካራይ ናይ ተኸራይ ኢንተረስ እናተጋጨ ስለዝኸደ ሓድሽ ሕጊ ምውፃእ ኣድላይ ኣብ ዝኾነሉ ደረጃ ስለዝበፅሐ በዚ መሰረት ከዓ
توم ناي قدم حقتات كم زلوا خينهم حزقن حدش حق وصيو نتزولوا دليتات أمتعطينو خلل سرعة أمدلاوي زركم قرم أيت برهم نالبات تكلعلو صنع حساب كم زلوا خينو بفلاي إزي صنع حقي إنه لو يخعناي كراي أكراي نبر ناي وعلي أكايدا أسارحة بحدش حق غير استقبل له خناتات اللمو تدوانا دفع مخنيات تأيي لهم يوسدوه تحدش حق نغوص ويحدش حق نغرقق دفع مخنيات غير استوسد نجار تأييهم يلهم زوروه صبوا نزح حدش حق زي نكوص دفع مخنيات وانا مخنيات تأيو زبل كرفتش تلنا بقدام نتك متصخل تحق زي انتي على ما غيري وصيو زي حق زي زبل حتى مسألنا مالتي زي حق زي نمتي على ما يوصي تلنا قاعه أفتي نايت أواج نايت حدش حقي أواج قصري 13 10 أزبار 15 16 أفتي ما توزل لتقميط له بقلص مالتي من تاي زي حق زي وصي زبل بقلص تدنقق يركب مالتي أبز أواج تدنقق وزل له علامات هات حدا ناي من برجزا كاب جيزي بتعملنا نهاري يخيلالو زي خعان زي قاتات أو نورقهم بتعمي خبي زخون صعنتنا فترة بتعمي بزحتنا تلعلي يخيلالو مالتي ስለዚህ እዚ ሚዛን አው ኮይን ሕግ ኮጽሉ አድላይ ኮይን ስለ ተአመነሉ እዚ ንምሕዳር ዝወፃ አዋጅ ማለት እዩ በኻልኣይ ደረጃ ከዓ ቅድሚ ሕዚ ዝነበሩ አዋጃት ከም ዝገለጽናዮም ኣብ መካረይን ተኻራይን ዝነበረ ርክብ ግልጽነትን ተሓታትነትን ዘይነበሮም ኣብቲ ምምሕዳሩ ማለት እዩ ስለ ዘይነበሮም እዚ ከዓ ኣብ መንጎኦም ዘሎ ርክብ ግልጽነትን ተሓታትነትን ንምስፋን مسرت غير علامة غير زوجي مالك كذا بتوسخ بس هالسايد الرجال زقمتهم مسرتو ناي مكارين ناي تخارين قديتات ميزانه بزخونه ملكو ريغوليت تقبر كم حدر سلازلو نزي باقاون محدار علامة غير زوجه حق ايمان زياتهم ثلاثه مسرتاوي علامات دفعت نغرات استوالو قرب من الباتهم ثلاثه مسرتاوي نغرات ميزان حليوم شرعه ليوم بقباو بقلصነት كل ነገር ንምስጓም ተባሂሉ ካወፀ እዚ ሓድሽ ሕጊ ፀገም ተኸራይቲ ኣብ ምፍታሕ ኮነ መሰል ኣካረይቲ እውን ኣብ ምሕላው ናይ ክልቲኦም ወገናት ሚዛን ሓልዩ ምኻድ ከምጾ ዝኽእል ምዕሮይነት ክንደይና ኢልኻ ተስፋ ይግበሮ ጽቡቕ እዚ ሓድሽ ኣዋጅ ወይ ድማ ሓድሽ ሕጊ እዚ ኣብ ናይ ክልቲኦም መሰል ግዴታን ምዕሩይ ኮይኑ ሚዛናዊ ኮይኑ ክወፅእ خندينا أي تثبيت زجبر له خندينا أي معري خوين وصيو زبل حسب مسرته جمري زاواجز جمري كبحزي جمرنا معري زي معري زبل بيجين ويا حسب استايت المهاب زي شجري مخنياتو زاواجزي بينو تطويل زو ترفع يخون نقدميت خالص من رحتات خالص دمبتات ناوص له كخدمو بو غير خا ناي مكارين تخارين مثلا قلتها معري ناخذ كاو جيزه ناتا محاشه معري ناخذ خير كاوز الحساوي زوز زلمبر ابز الساعات تخكلنيا ميزان حليو تخكلنيا معري بتخكل ناي خلتي مثلا قلتها بتخكل قميصيو الخان مدمدام زخل خنتا سلازيله نقدميت بخالوت ممرحتات دمبتات ناوص ناتدغفه او تغوراون زلو نغرات ناتروي ناتمعاري تخرتلو بديحريو معري لك حساب استايت كواب زخيل مالك من البات وزي مزيتا اساسير حدا نغير كالعدليه قال وغنات از حق زي كوت خلو قال سمعتاتات سلو قرتاتات ون سلازلو افتيفتي زوريو نغرات سلازلو من البات كابزي مبرهي سلازدلو خيمو از حق زي كوت خلو نتخاريتن اكاريتن ربحان مسلن حالتن تغير كي خونس منغست بوانانت كاب تكراي يكون كاب كراي كون زغبو غبري يكون كالوت التاوتات انما معرار بمال زوصو حغنبر بحقي نتخرايتي يكون نكرايتي رفتان عرفتن هيو زبحال حدا زي تحتاتنتن ولو قلصنتن ولو زعسل يكونن زول وغنات له ምናልባት መንግስቲ ግብሩ ከይተቀሪዮ ካፕተን ሳንቲም ንምትኻቢሉ ክጥዕሞ ኢሉ ዘውፅኦ ሕግ እምበር ቅድሚ ሕዚ እውን እኮ ሰባት እናካረዩ ናተካረዩ ነዊሕ ዘመናት ፀኒሖም እዮም ብርግጽ ጎንፅታት ይፍጠሩ ማለት ኣይኮነን
ጎንጻት ይፈጠርዮም ጎንጸብ ዝፈጠረሉ ኣብ ዝኸረሉ ግዜ ናብ ጉዳይ ሕጊ ተወስዶ ብሕጊ ትፈትሐሉ መስርሕ ዝነበረን ዝጸንሐን ይዝብሉ ወገናት ኣለዉ ብዋናነት ግን እንታይ ኣብ ዝመዙ ዞም ወገናት እዚኦም መንግስቲ ነታና ዋዕሉ ጥቕሚ ክብል ነዚ ሕጊ ሓንፂፅዎ እምበር ብሓቂ ተኻራይትን ሓሲቡ ዝገበሮ ይኮነን ዝብሉ ኣለዉ ኣብዚ ዘለዎም ኦፒንየን ወይ ናቶም ሓሳብ እንታይ እዩ እሺ ጽቡቕ ኣብዚ ጉዳይ እዚ ሰባት ንምንታይ ከምዚ ዓይነት ሓሳብ ኣቕርቡ ክባል ኣይከኣልን ካልእ ሓሳብ እውን እዚ ሓሳብ ሓዊስካ ዝተፈላለዩ ሓሳባት ቀርቡ ይኽእሉ እዮም ብዋናነት ግን እዚ ሕጊ እዚ ወፂኡ ዘሎ ከምቲ ንሶም ዝብልዎ እቲ ሓደ ሰባት ዝብልዎ ዘለው መንግስቲ ግብሪ ንምምእራር ካብ ተካራይን ኣካራይን ካብ ዝብል እምበር መሰረታዊ ናይ ተካራይን መካራይን ሕቶታት ንምምላስ ኣይኮነን ዝብል ምንም መሰረት ዘይብሉ ሓሳብ እዩ ምክንያቱ ካብ መጀመሪኡ እዚ ሕጊ እዚ ትወፅእ ተሎ ኣድላይ ኩነታት ስለ ዝተፈጠረ እዩ ንሪኦ ኣለና እቲ ናይ ተካራይ ተፅዕኖ ፀገማት ንሪኦ ኣለና ማለት እዩ እዚ እንድሕር ኣፕሪሼት ንገብሮ ኮይና ሕጊ ምውፃእ ንድግፍ ኣለና ማለት እዩ ሕዚ ሓሳብ ዝቐርብ ዘሎ መንግስቲ ግብሪ ንምምእራር ሕጊ ዘውፅኦ ምውፃእ ዘድልዮ እንድሕር ኮይኑ ብዘይ ይኮነ ዘውፅኦ ናይ ገቢ ግብሪ ኣዋጃት ኣለዉ ንሳቶም ብምሕያሽ ወይ ሓደሽቲ ኣዋጃት ብምውፃእ ኣብኡ ብዛዕባ እቲ ናይ መካራይን ተካራይ ግብሪ ብኸመይ ክኸፍል ዝግብኦ ዝብሉ ዓርሶም ኣብ ዝኽኣሉ ናይ ግብሪ ኣዋጃት ደንጊጉ ከውፅእ ይኽእል ማለት እዩ ስለዚ መንግስቲ ውሽጣዊ ዝኾነ ዓላማ ክህልዎ ኣይኽእልን ሕጊ ንክወፅእ ዝተፈላለየ ሓሳባት ቀሪቦም ብመሰረት ከዓ ንጹር ዝኾነ ዕላማ ናይ ኣካራይን ተካራይ ንጹር ዝኾነ ዕላማ ንምውፃእ ኣገዳዲ ኮይኑ ስለ ዝተረኸበ እዚ ከዓ ናይ ክልቲኦም መሰላትን ግዴታታትን ኣነፂርካ ንምኻድ ኣድላይ ስለ ዝኾነ ዝወፀ እምበር መንግስቲ ንባዕሉ ግብሪ ንምእራይ ተባሂሉ ዘውፅኦ ከም ዘይኮነ ካብቲ ናይቲ ኣዋጅ ዕላማ እውን ትርዳእ ትኽእል ኢኻ ማለት ስለዚ መንግስቲ ካሊእ ዕላማ ክህልዎ ይኽእል ካብቲ ኣብቲ ሕጊ ዝተቐመጠ ዕላማ ማለት ስለዚ በዚ ኣንጻር ሪኢኻ እቲ ዝቐረቡ ሓሳባት ጉዳያት ሓሳባት እዮም ኢልካ ምግላፅ ይከኣል እዩ ኣይተበርሀ ምናልባት ሕዚ ምስቲ ሕዚ ዘልዕልዎ ዘለዎ ሓሳብ ተኣሲሩ መንግስቲ ከም መንግስቲ ፀገማት ማሕበረሰቡ ንምፍታሕ ዝንቀሳቐስ ኣካል ወይ ናይቲ ህዝቢ ውክልና ዝረኸበ ኣካል ኢልና ንውሰድ እሞ ኣብ ስራሕቲ ግንዛበ እኹል ዝኾነ ግንዛበ ኣብ ዘይተዋሃበሉ ዝብሉ እውን ኣለዉ ምናልባት እቲ ሕጊ ዝወፀሉ ግዜ ናይ ኣዋርሕ ዕድመታት እዩ ዘለዎ 4 ወይ 5 ኣዋርሕ ካብ ዝወፅእ ወፂኡ ግን ብቐጥታ ናብቲ ግበራ ዝተኣተወሉ ግዜ ሓፂር እዩ ምክንያቱ ነቲ ሕብረተሰብ እኩል ዝኾነ ግንዛበን ኣፍልጦን ብዝተፈላለየ መንገዲ ብሚድያ ክኸውን ክእል እዩ ብስልጠናታት ክኸውን ክእል እዩ ብዝተፈላለየ መንገዲ ግን ኣብቲ ሕጊ ዝህሊ ናይ ገለ ሓሳባት ምድንጋራትን ብዥታታትን ንዚኦም ዝቐርፍ ወይ ዘቕልል ናይ ግንዛበ መዕተሪ መድረኻት ከይተዳለወ ቀልጢፉ ናብ ተግባር ከኣቲ ዝተገበረሉ መንገዲ ከም ክፍተት ይወስድዎ ከም ስሕተት ይወስድዎ እዚ ክግበር ይነብሮ ነዊሕ ግዜ ተዋሂብዎ ኩሉ ሰብ ናብ ሓደ ዓይነት መረዳእን ናብ ሓደ ዝኾነ ሓሳብ ተጠሚሩ ዝመፀሉ ዓውዲ ፈጢርካ ናብቲ ግብራ ተትእተ መሓሻ ነይሩ ዝብሉ እውን ኣለዉ ኣብዚ ኸታ እዩ ናቶም ሓሳብ ፅቡቕ ሓደ ካብ መጀመሪኡ እቲ ሕጊ ትወፅእ ተሎ ናይ ባዕሉ ፕሮሲጀራት ኣለዎ ዝምልከቶም ብፍላይ ዝምልከቶም ስቴክሆልደርስ ኣሳቲፉ ክወፅእ ኣለዎ ብፍላይ ኣካራይን ተካራይን ሓሳብ ይብሉ ኣብቲ ናይ ሕጊ መውፅእ ኣካል ብኸመይ እዩ ክኸድ ብኸመይ እዩ እንታይ ክጋጥምዎ ዝኽእሉ ኣጋጣምታት እንታይ እዮም ሽግራት ዝብላ ቀዲምካ ተንቢኻ እዚኣቶም ቀዲምካ መፍትሒ ምቕማጥ ሓደ ነገር እዩ ነገር ግን ሕዚ ተወዲኡ ሱቕ ዝበለ ይኮነን እዩ ሓደ ሽግር አንገብጋብ እዩ ግዜ ወሲድካ ክንሪኦ ንቅድሜት ተይልካ እሞ ብዙሕ ኣሳታፋይነቱ ንክልዎ ምእንታን ኢልካ ግዜ ወሲድካ ትብሎ ተኮይንካ ከዓ ብዙሕ ኣብቲ ሕብረተሰብ እቲ ትናብራ ክፃወራ ኣብ ዘይኽእል ሕብረተሰብ ዝበፅሐ ንዙ ሽግር ዝፈጥረሉ እዩ ስለዚ እዚ ከዓ ኣብ ሓደ ግዜ ኣብ ዌርነስ ኣብ ሓደ ግዜ ትፈጥሮ ነገር ኣይኮነን ንቐፃሊ ብዝተፈላለዩ ሚድያታት ዝተፈላለዩ ኣካራይን ተካራይን ክራኸበሎም ዝኽእሉ ኣጋጣምታት እናፈጠርካ እቲ ዘሎ ናይ መረጃ ክፍተት ናይ ኣሰራርሓ ክፍተት ንቅድሚት እናርአኻ ክመሓየሽ ዝኽእል ሽግር ስለ ዝኾነ ኩሉ ነገር ኣብ ሓፂር ግዜ ዘይተወድአ ኢልካ ምናልባት ናብ ታይሱም ክትወስዶ ዘይትኽእል ጉዳይ እዩ ማለት እዚ ሕጊ እዚ ኣብ ዋጋ ምንካይ ኮነ ኣብ ዋጋ ምውሳኽ
ሕዚ ደንብታት ኣለዎ ሕግታት ኣለዎ ስርዓታት ኣለዎ ነጥብታት ኣለዎ ዝተቐመጡ ናይቲ ሕጊ ማዕቀፍ ዝኾኑ ናይቲ ጉዳይ ኣፈጻጽማ ክመርሑ ዝኽእሉ ክገርሑ ዝኽእሉ ድንጋጌታት ኣለዎ ንኣብነት ሕዚ ኣብ ዋጋ ምንካይ ኾነ ኣብ ዋጋ ምውሳኽ ዝህሊ ተርም ወይ ከዓ ዕድመ እስካብ 2 ዓመት ዝብል ይመስለን ተዘይተጋግየ ኣብ ዕድመ ጻንሒቱ ምምሕያሽ ኮነ ኣብ ምንካይ ዝተቐመጡ ቅድመ ኩነታት እዋናውነቶም ዝሓለው እዮም ኩነቶም ግምት ዘእተው እዮም ኢልካ ምሳድ ይከኣል ዶ ሕዚ እዞም ነዚ ዕላማ ገይሩ እቲ ኣዋጅ ወፂኡ ዘሎ ማለት እዩ ሕዚ ቅድሚ ሕዚ ዝነበረ ኣከራይን ተኸራይን ከም ድሌቶም ብፍላይ መካሪ ከም ድሌቱ ዝውስነሉ ኩነታት ነይሩ ናይ ብፍላይ ናይ ክራይ ዋጋ ማለት እዩ ናይ ክራይ ዋጋ ገደበ ይነበረን ብፍላይ ከዓ ምስ ደላሎ ተሳሒዙ ደላሎ ባዕሎም ዝውስኑሉ እቲ ናይ ክራይ ዋጋ ባዕሎም ዝውስኑሉ ኩነታት እዩ ነይሩ ኣከራይ ተኸራይ ባዕሉ እውን ኣይውስንን ነይሩ እቲ ክራይ ዋጋ ማለት እዩ من يزوسون نيرو بسالساي وجن دلال يوصلون نيرو مالتي حزي إذا تعرفوا تعلقات يتحقي دحر حزي كلو زخيل ناي جزء من محياشو ناي كراي واقع قصر كجبارة بدلالان بأكراين زوسن تخنس منجستي حجوسي يقولو درجاوسي يقولو بو مسرة يجبر زجباه كم جمرياون أنت واحدة دخلت عامة تجبر على وزوع الزبل حجوسي إلا مالتي كاو قاصيلهم ببع خلت عمتو وي خلي عمتو واقع توسخت اللون تناي مجمرا ناي كراي واقع كمنشا كملعلي توسيدو بدحري كوسخ زخيل ግን መንግስት በቅድሚት بزوصو ممرحن دنبن مسرت تغيرو كاخندينا خندي معاز يكوسخ زخيل وناونت غمزاتو واقع دغا طلب خمي تاي خمي كوسخ كاخندينا خندي كوسخ زغبو مخنياتاو دي توسخ مخنياتاو يخون توهيلو መንግስቲ ብዘውፅኦ ጋይድ ላይን ከውድ አለው እንበር መከራይ ብዙወሎ ገደብ ዘይብሉ ክኸውን ይውልን ዝብል እዩ ትሕግ ወፅኡ ዘሎ ክንደየና ይኸውን ክኾን ይኽእል እዩ ዝብል እዚ ንቅድሚት ተቋጻር ኣካል እውን ተቋቂሙላ ሕድሕድ አዲስ አበባ ከተማ ምሕዳር ጀሚሩ እስካዕ ክልላት ዘለው ተቋጻር ኣካል ተጣይሹ እነዚ ነተቋጻር ዝኸደሉ ኩነታት እዩ ምናልባት ኣብ ኸይዲ ኣፈጻጽማ ብዙሓት ችግራት ክፍጠሩ ይኽእሉ እዮም ንመንግስቲ ንሕግ ተገዛእነትን ምምሳል ውዕል ክፍጾም ይኽእል እዮም ብደገ ግን እቲ ኣቕርቦትን ዲማንድን ሳፕላን ዘይመጣጠን ስለ ዝኾነ ብደገ ካሊእ ውዕላት ክፈጻሙ ይኽእሉ እዮም ከራይን ተኸራይ ማለት እዩ ስለዚ እዚ ንከይኸውን ተቋጻሪ ኣካል ተጣይሹ ነዚ ኣብ ከይዲ እናተረኣየ ክስተኻኸል ዝኽእል ተገይሩ ዝግበር እምበር ክውንነቱ ክፍተት ክህልዎ ይኽእል እዩ ከምቲ መጀመርያ ዝበልናዮ እውን ናይ ኣዌርነስ ሽግር እውን ስለ ዘሎ ትክፍተት ንቅድሚት እናተረኣየ እናተመሓየሸ ዝኽእለሉ ኩነታት ክፍጠር ይኽእል እዩ ዝብል ተሓስባ እዩ ግን ምናልባት ኣብ ስርዓት ተሓድሽ ሕጊ ወይ ናይ ኣከራይ ተካራይ ዝወፀ መስርሕ ኣብ ከፋፍላ ስርዓት ዝህሊ ከይዲ ማለት ኣብ ክልቲኦም ኣብ ከራይን ተካራይን ዝህሊ ናይ ዋጋ ክፍሊት ዝምልከት ብዲጂታል ቴክኖሎጂ ወይ ከዓ ብሕጋዊ ዝኾኑ ባንክታት ጥራሕ እምበር እዚ ብኢድ ዝግበር ክፍሊት ብኻልኦት መንገድታት ኹልኹል ይብሎ ምናልባት ሕዚ ኦልሬዲ ሰባት ተኣማሚኖም ለካሪሉ ዋጋ መጠን ኣቕሚጦም ተስተባሃለ ናይ ሕጊ ማዕቀፍ ኣብ ጽላል ኮይኖም ድማ ኣብ 2 ዓመትስ ኣብ በዓመትስ ኣብ ዝግበር ናይ ለውጢ ስርዓት እውን ቅቡልነት ተቐቢሎም መስርሕ ዝሰርሑ ተኮይኖም ገንዘብ ምቅብባል ናይ ግድን ብባንኪ ክትኸፍሉለኩም ናይ ግድን ዲጂታል ክትጥቀሙለኩም ዝብል መስርሕ ምናልባት ብኢድ ዝግበር ዝውውር ንምቕናስ ድዩ ወይስ እንታይ ተደልዩ ከምኡ ተገይሩ ሓደ ሰብ ናብቲ ቴክኖሎጂ ቀልጢፉ ዘየኣትውን ስለዝህሉ ስጋኣትውን ስለዝህሉ እዚ ብምንታይ ክፍታሕ ስለዝተደለዩ መንግስቲ ብሕጋዊ ባንክን ብዲጂታል ናይ ባንኪ ስርዓት ከፋፍላን ጥራሕ ክፍሊት ክኽፈል ኣለዎ ኢሉ ከም ሕገ ደንቢ ንምንታይ ኣስሚሩሉ ዝብል ነገር ናይ ብዙሓት ሕቶ እዩ ምናልባት ንሶም እንታይ ኣብ ኣብዚ ዘለዎም ምላሽ ፅቡቕ ናይዚ ሓደ ዕላማ ናቲ ብኢድ ክፍፀም የብልን ወይ ከዓ ናይ ክራይ ኣከራይ ክፍሊት ብዲጂታል ክፍፀም ኣለዎ ዝብል ሓደ ዕላማኡ ናይቲ ሕጊ ተገዛእነት ንምስፍሕፋሕ እዩ እቲ ሕጊ ብኣግባቡ ይፍፀም ደሎ ወይምስ ኣይፍፀምን ዝብል ንምርግጋፅ እዩ ብደገ ብኢድ ዝፍፀሙ እንድሕር ኮይኖም
تحجب تخكل يفتصم له علامة يساخع له يساخع له زبل المفلات أقداسي أشجاري سلازي إدي بيد كونا لون دول دحر خوينا بحو كاف تحجب وساي بحو أكراين تخراين توعيلهم قصول يخولهم يا نعم نتزي تعيش مترتلنا مشتا جزا مشتا مخايم ترتلنا بدقز اللو علي كالي نا منقص قروه وعلي جن كالي يفرق جبرن مع الناس هو استفاي علامات غيرهم زقبر صعر سلازو هو استفاي علامات غيرهم بدقن بوشت زقبر على استفاي على كونسل زخلو ازي نتحق تفصام من ناي مخان عدل زوص وصل زخونه لا يتحق تجاجنته وقع تجزا عينت نمسفح استغبره حدا علامه اي مالتي بخال اي درجه خلي علامه مالتي ابزي تملكتو بزحت كركرات يلا عليهم اكراين تخراين بزح تقطق بزح كركر يلا عليهم زوم كركرات زياتهم في اللايت بتلمدو كراي زخفل مساخر اكيو خايخون مكحادون كفطر يخلي ناو زملكوتو منغستاو اكال تخرتل خاون لا بيت فرد كون يخليو ناب منغستاو اكال محدار اكال كون يخليو تخرتل لخا مساخر اكيو خاون هيتخدن سلازي ذا خركر تقطق نموغاد نمقناس تو حدا كفتت كيف ترتو هايلو ببانك حقاو مرتعو حقاو مرتعو بسند تدقي فقروا علو كاب زبل علامه اي مالتي زي تايسن خويت زلو بديجيتال من الله من الوقت ازي خنديانا يتغواراو خون بسرخه محبرسب ديجيتال تتقام ديو خنديانا يتفصام خون زبل تخكرኛ حتوي مخنياتو كل سب ابانك خويدو ورفا كحصل خونتات ايهلن بخل عيرخ عناي موبايل بانك تتقامي يخونن بفلاي ناب كل ناوردنا بزخدنا قصري زياتهم قروا مستحات سلو زخونو تفصامنتو كوحدي كشجري خلي لقدمتنا ترأي جن تحقين قدمتنا بس عامتات مسارات غير زوج أصلا زخنا بو مسارات يكرر زقبوه أيتبرها صبغات حسات يوم زل عزلو تملكتنا ونبولك كافتهم زقروا زلوا قوم نجراتنا حساتنا عبيت قوم نجرات توصلوا خمس زلهم تسفان قبر كنت قلت لنا من الوقت تحقي وعلن مقرات زجدد زولو من تبتات بستفر عليه من قدي أمونغوا كراين تكراين زفتروا مسحابات زي مردات كفتوري خليهمو زيرو توعلين مقراص زغددو زبلو من تفتاتاي تايم صبوت ناي كراي وعلين مقراص زغددو خنتات بمنتاي يقارز توعلي زبالتلو حدا توعلي ناي كراي غيزيو اندحر اخيلو بدريو وعلي المقراص يقدد مالتي خلت عامت نيرا خلت عامت يودا 3 عامت تايلو 3 عامت يودا مالتي حدا بوعلي بتستقمطلو ناي غزي زمن ستوديو وعلي يقارصلو مالتي كلا خا بسممعنت مقراص وني كالي مالتي سممعنت مالت كافتي اوعلي استقمط غزي اقديمو اكراين تخراين تتسماميعهم سممعنت تغيرهم قلت يوم سممعنت تغيرهم تغزا توعلي كقارص يخول مالتي ياتهم خمس تغبرتلو ناي خلتيهم ناي وشتي وعلي سمعنا زود ايو افزي افلتو متنققيا مهاب قدي غيرو يقمطو تحق مالتي كاوز وصاي منم متنققيا بزي مهاب ناي كراي وعلي زقارصلو مخنياتو وتحق يقمط ايو كاوزي اتم تحالتا ايو تخراي ناي كراي غنزب ناي خفال قديتا لو اذا ناي مخفال قديتا نحزي خفله مكراي كلقو يخول مالتي فلا يتحق بقص دنقو 15 معلتي ناي كراي غنزب ناي مفارق قديتا اون حزي تواسع لقا قليلو بزي من متنققتا كلقو يخولي مالتي زي وعلوم يقارصلو مالتي او خال اي درجه خا غراي غزاكي خفله شوعه معلتي زنح خوين خا يون بزي متنققتا ناي وعل كراي كقارص يخول مالتي خالوت مغنياتات زقمطون الله نعمنت تقراي نايتي بعل مكارين ناي كاوين سلام صطان زو سرحت السرح ندير خوينو زي هون بزي ما تققتا كلقو يخولي خالد مغنياتات يقول الله نعمنت تقراي افت غزا غدو زخونه غدات زبصح ندير خوينو ወይ ከዓ ትገዛን ካልኦት ወንጀላት ንምስራሕ ዝጥቀሙሉ እንድሕር ኮይኑ እዚኣቶም መጠንቀቕታ መሃብቲ የድለ እቲ ናይ ግዜ ውዕል እውን ምፅሕ ከየድለ ኣቐዲሙ ብዘይ ምንም መጠንቀቕታ ናይ ምልቃቕ ከይበለ ሕዳር ከይበለ እዚ ናይ ምልቃቕ ግዴታ ኣለዎ ተኸራይ እውን ማለት እዩ በዚ መሰረት
ናይ ገዛ ውዕሊ ክራይ ቋረጽ ዝኽእሉ ኩነታት በዚታት እዮም ምናልባት ሕዚ ኣብ መንጎ ኣካራይን ተካራይን ዝፍጠሩ ጎንፅታት ንውር ይክብል ከሎ ቀድላ እዩ ማለት ኣይኮንኩን ዝጸንሐ እዩ ንማለለይ ኣብ ብዙሕ ግዜታት ስለ ዘጋጥም እዚ ቅርሕንቲ እዚ ከም መፍትሒ ዝተቐመጠሉ መስርሕ ወይ ካይዳ እንታይ ይህሉ ጽቡቕ ማንኛውም ኣዋጅ ወይ ሕጊ ጎንፅት ልዓል ተለው ናይ ባዕሉ መስርሕ ይቕምጥ እዩ ልክዕ በተመሳሳሊ እዚ ሕጊ እዚ እውን ትወፅእ ተሎ ጎንፅታት ክህልው ስለ ዝኽእሉ ብኸመይ እዮም ክፍትሑ ዘለዎም ዝብል ኣብ መወዳእታ ናይቲ ኣዋጅ ዘቐምጦም ናይ ስነ ስርዓት ሕግታት ኣለዉ ማለት እዩ ካብዚኣቶም እቲ ሓደ ተቆጻጻሪ ኣካል ዝበሃል ኣሎ ተቆጻጻሪ ኣካል ማለት ኣብ ሕድሕድ ከተማታት ቤት መዘጋጃ ዘለዎም ከተማታት ክጣይሽ ዝግብኦ ከም ግዴታ ዝተቐመጠ ኣሎ ሕዚ ኣብ መንጎ ኣካራይን ተኻራይን ጎንፂ እንድሕር ተልዒሉ ብሓዲኦም ላብቲ ተቆጻጻሪ ኣካል ብመርትዖ ተደጊፉ ይቐርብ ማለት እዩ ሕዚ ተቆጻጻሪ ኣካል እውን ናይ ክልቲኦም ወይ ናይ ሓዲኦም ዝቐረበ ጉዳይ መነሻኡ እንታይ እዩ ናይ መን እዩ ዘልዕሎ ንምንታይ ከም ዝተፈጢሩ ብዝቐረበሉ መርትዖ ተደጊፉ ውሳነ ይህብ ማለት እዩ ውሳነ ይህብ እዚ ውሳነ እዚ ቅሬታ ዘለዎ ኣካል ከዓ እንደገና ካልእ ስነ ስርዓት ተቐሚጡሉ ናይ ገዛ ክራይ ቅሬታ ሰማዕ ኮሚቴ እውን በቲ ሕጊ ተጣየሸ ኣሎ ኣብ ሕድሕድ ከተማታት ተጣይሹ ተቆጻጻሪ ኣካል ዝሃበ ውሳነ ብይግባይ ደረጃ ነቲ ይግባይ ቅሬታ ሰማዒ ኮሚቴ ከቕርብ ይኽእል ማለት እዩ እቲ ይግባይ ቅሬታ ሰማዕ ኮሚቴ እውን ተቆጻጻሪ ኣካል ዝሃበ ውሳነ ርእዩ መርሚሩ ነዚ ውሳነ እዚ ከመሓየሾ ይኽእል ክስዕሮ ይኽእል ወይ ካልእ ውሳነ ክህብ ይኽእል ማለት እዩ ብድሕሪኡ ዝተቐመጠ ናይ ኣካይዳ ስነ ስርዓት ድማ ኣብዚ ቅሬታ ዘለዎ ኣካል መካራይ ክኾን ይኽእል ተኻራይ ክኾን ይኽእል ናብ መደበኛ ቤት ፍርዲ ብይግባኝ መልክዑ ኸይዱ ቅሬታኡ ኣዳልዩ ሄዱ መፍትሒ ፍትሒ ናይ ክረኽበሉ ዝኽእል ስነ ስርዓት ኣቐሚጡ እዩ ኣዋጅ ማለት እዩ ስለዚ በዚ መልክዑ ክተኣናገድት ናይ ቅሬታ ኣተነጋግና ስነ ስርዓት ተቐሚጡ ዘሎ ዝሕጊ ማለት እዩ ግርም ኣይተ በርሀ ማርያም ምናልባት ጽቡቓት ቁም ነገራት እዮም ዘካፍሉና ዘሎ እሞ ንሎሚ ክልዕሎም ዝደለኹ ዛዕባታት ዳርጋ ናወዳእኹ እየ ከም መወዳእታ ገይረ ዝወስዶ ምናልባት ብድሕሪኡ እውን ሓደ ሓሳብ ሕዚ መጸለይ ነገር እውን ኣሎ መወዳእታ ክልዕሎ እሞ እዚ ሕጊ እዚ ዝሓድሽ ናይ ተኻራይቲ ኣካራይቲ ሕጊ ንእሽተይ ክሪኦ ፈቲነ ነይረ ክልላት እውን ይብል እሞ ክልላትን ብትሕትኡ ዘለዋ ማሕበራት ክኾኑ ይኽእሉ እዮም ከከም ከባቢኡ ሁሉም ኩነታት እናፈተሹን እናረአዩን ናወስኹ ናቐነሱ ድዩ ኣዶኖ ንሶም ዝብን መብርሂ ምላሽ ክረኽበሉ እሞ ነዚ ሕጊ ምትርጓምን ምምሕያሽን ይኽእሉ እዮም ዝብል ሓሳብ ኣሎ እሞ እንታይ ማለት እዩ ክቕንሱ ክውስኹ ይኽእሉ እዮም ማለት ድዩ ጽቡቕ ብዛዕባ እዚ ሕጊ እዚ ኣብ ክልላት ዘለዎ ተፈጻምነት ከመይ እዩ ዝብል ሕቶ ብዛዕባ ናይቲ ሕጊ ወሰን ተፈጻምነት ከባቢ ናበይ እዩ ዝብል ሕቶ ዝተመልከተ እዩ ማለት እዩ ይምልከት እዩ ማለት እዩ ሕዚ ኣብ ዓንቀጽ 3 ናይቲ ኣዋጅ እዚ ኣዋጅ ተፈጻምነት ሃበይ ዝብል ብግልፂ የቐምጥ እዩ እዚ ኣዋጅ እዚ ካብ ቤት መዘጋጃ ካብ ዝተጣየሸለን ኩለን ከተማታት ጀሚሩ ተፈጻምነት ኣለዎ ይብል እቲ ሕጊ እዚ ብቀጥታ ማለት እዩ ነገር ግን ክልላት ኣብ ካልኦት ከተማታት ማለት ካብቲ ኣብ ኣዋጅ ተጠቒሰን ዘለዋ ከተማታት ወፃኢ ክህልዋ ይኽእላ እየን ንኣብነት ዕሸል ከተማታት ክህልዋ ይኽእላ እየን ቤት መዘጋጃ ዘይተጣየሸለን ማለት እዩ ሓውስ ገጠራት ኮይነን ነገር ግን ብተመሳሳሊ ዝካረዩ ገዛታት ዘለዎን ኣብኡ እውን ገዛ ክራይ ናይ ሙሳኽ ቴንደንሲ ክህልው ይኽእል እዩ ስለዚ እቶም ክልላት እዚ ኣዋጅ እዚ ብቀጥታ ኣብኡ እውን ተፈጻሚ ክገብርዎ ይኽእሉ እዮም ካብዚ ብተወሳኺ ከዓ ናይ ባዕሎም ሕጊ እዚ ሕጊ እዚ መሰረት ገይሮም ክኾኑ ይኽእል እዩ ወይ ንክልሎም ክጥዕም ዝኽእል ካልእ ሕጊ ወይ መምርሒ ኣውፂኦም ከከም ኣከባቢኦም እናተርጎሙ ኣብተን ዕሸል ከተማታት እዚኣተን ዝፍጽሙሉ ኩነታት እቲ ሕጊ ኣቐሚጡሉ ማለት ኣብ ሕድሕድ ከተማ ቤት መዘጋጃ ዝተጣየሸላ ከተማ ተኾይና ግን ብቀጥታ እዚ ሕጊ እዚ ተፈጻሚ ዝገብር ማለት ዋላ ክልል ይኹን ዋላ ፌደራል ይኹን ዋላ ካልእ ይኹን ማለት በዚ መልክዕ እዩ ትርጉም ዝህቦ ዘሎ ማለት እዩ ግርም ኣይተ በርሀ ምናልባት ካብዚ ተበጊሰ ሕዚ ኣነ ሓደ ነገር ዝተረእየኒ እንታይ እዩ እዚ ከምዚ ዓይነት ኣሰርቲ ሕግታት ምውፅኦም
ንክልቲያዊ ረብሓ ኣለዎ ንሃገራዊ ረብሓ እውን ኣለዎ ኢልካ ምኻድ ይከኣል እዩ ብፍላይ ሕዚ ዝፍጠር ዘሎ እዚ ናይ ዕዳጋ ዘይምርጋዕ ኩነታት እውን ኣረጋጊዑ ላው ኑሮ ምምላስ ከም ሓደ መስርሕ ገይሩ ክውሰድ ዝኽእል ነገር እዩ ሞ ኣብ ገዛ ክራይ ጥራሕ ተሓፂሩ ምቕራዩ ምናልባት ሕዚ ዝረአ ዘሎ ናይ ዋጋ ናህሪ ኣብ ዕዳጋ ዘምፅኦ ዘሎ ዝቕባበ ኣብ ነበርቲ ዘምፅኦ ዘሎ ተኳሳሕ ዝኾነ ዘይግቡእ ሎሚ ትሪኣ ዋጋ ሓንቲ ኣቕሓ ፅባሕ ከይድኻ ዘይትረኽበሉ ብዝመሰሎም ነገድቲ ነጋዶ ፍትሓዊ ዘይኮነ መንገዲ ሰማይ ዝሰቕልሉ ኩነታት ቀይድ በትኺ ዝኾነ ፋልል ዝኾነ ካይዳ ኣሎ ሞ ልክዕ ኣብ ገዛ ኣብ ክራይን ተከራይን ዘሎ መሰረታዊ ችግር እዩ ኢልና ዋላ ንውሰዶ ተኣውራ ፀገም ኢልና ዋላ ንውሰዶ ኣብቲ ኸሊእ ናይ ናብራ ሃልክታት ዘሎ ዘይምዕሩ የካይዳ እውን ንምእላይ መንግስቲ ከምዚ ዓይነት ሕግታት ምውፅኡ ግቡእ እዩ ይብሉ እንዶ ክኾን ኣለዎ ይብሉ እንዶ ምናልባት ትሕዚ ዝረአ ዘሎ ናይ ዋጋ ዕዳጋ ብቱን ዝኾነ ካይዳ ናብ ሓደ ጠሚሩ ምናልባት ሕዚ ክልተ ነገራት ድዮም ዝለዓሉ ከም መንግስቲ እዚ መንግስቲ ኣብ ሕድሕድ ናይ ንግዳዊ ስራሕቲ ኣብ ተደለየ ጣልቃ ከኣቲ ይኽእል እዩ እቲ ስርዓት ዝኽተሎ ዘሎ መንገዲ ግን ካሊእ ስርዓት እውን ስለ ዝኾነ ንሱ እውን ናይ ባዕሉ ዝኾነ ነፃ ዕዳጋ ኢልኻ እናኣዘዝኻ መሊስኻ ቁፅፅር ምክያድ እውን ካሊእ ማሕለኻ እዩ ተባሂሉ ከይውሰድ እምበር ከምዚኦም ዝበሉ ሕግታት ምውፅኦም ነቲ ናብራ ኣብ ንግዲ ኣብ ገለ ዝረአ ፀገማት ኣብ ምፍታሕ ናይ ባዕሎም ግደ ኣለዎም ይብሉ እንዶ ክኾን ዶ ይግብኦን ናቶም ሓሳብታ እዩ ፅቡቕ ሕቶ እዩ ሕዚ እቲ ልክዕ ከም ተመሳሳሊ ኣብ ናይ መካራይን ተኻራይን ዘሎ ኣብ ካልእ ጉዳያት ከምዚ ዓይነት ሕግታት ናይ ምውፃእ ኣድላይ ኣይኮነን ድዩ ከመይ እዩ ክድፈአሉ ዝግብኦ ድዩ ዝብል ሕቶ ምናልባት ሕጊ ምውፃእ ከም ሓደ መፍትሒ ክውሰድ ይኽእል እዩ ንምንታይ ሕጊ ወፅእ ክባል ኣይኽእልን ልክዕ ሓደ ብፍላይ ሕዚ ስዒቡ ዘሎ ናይ ናብራ ውድነት እንብሎ ኩነታት ብጣዕሚ ኣሸጋሪ ኩነታት ወፂሑ ስለ ዘሎ ኣብ ሕድሕድ ካልኦት ጉዳያት እውን ተመሳሳሊ ሕጊ ምውፃእ ከም ሓደ መፍትሒ ክውሰድ ይኽእል እዩ ነገር ግን እዞም ስዒቦም ቀሪቦም ዘለዉ ሽግራት ግን ሕጊ ብምውፃእ ዲና ክንፈትሖም ንኽእል ዝብል ሕቶ ከዓ ብካልእ መንገዲ ክለዓል ዝግብኦ እዩ ማለት እዩ ሕዚ ናይ መካራይን ተኻራይን ጉዳይ ብመሰረታውነት ክፈትሖ ዝኽእል ትሕግዚ ምውፃእ ጥራሕ ኣይኮነ ኣብቲ ኣዋጅ እውን ብግልፂ ተደንጊጉ ኣሎ ናይ ገዛ ሽግር ክፍታሕ ዝግብኦ ብዋናነት ናይ ገዛ ኣቕርቦት ብምውሳኽ እዩ ዝብል ኣብቲ ሕጊ እውን ተደንጊጉ ኣሎ ናይ መካራይን ከራይን ሕጊ ምውፃእ ግን ጎና ጎኒ ከም ተወሳኺ እዩ ዝብል ስለዚ ኣብ መካራይን ተኻራይን ከም ዘሎ ኮይኑ ኣብ ካልኦት ጉዳይኑ ብተመሳሳሊ ሕጊ ምውፃእ ኣድላይ እዩ ነገር ግን ነቶም ሽግራት ንምፍታሕ ግን ካልኦት ንኣብነት ናይ ሸቐጣት ናይ ምህርቲ ሽግር ዝበፅሕ ተኮይኑ ዋጋኦም ብምቁፅፃር ይኾን ክትቆፃፀር ትኽእል ኣቕርቦቱ ብምስሳን ነፃ ዝኾነ ዕዳጋ ምፍጣር ሰላምን ፀጥታን ናይ ከባቢ ምሕላው ዝውውር ከም ድልዮቱ ክዘዋወር ማለት እዩ እዚኣቶም ጎንዳ ጎኒ ላስራሕ እቲ ሽግር ትፈትሖ ዝኽእል ማለት እዩ ስለዚ ሕጊ ምውፃእ ከም ሓደ መፍትሒ ጌርና ተወሲድናዮ ብዋናነት ግን ናይ ኣቕርቦት ናይ ምናልባት ዘይሕጋዊ ንግዲ ክህልው ይኽእል እዮም ምህርቲ እናሃለዎ እውን ሸቐጣት ምሕባእ ክህልው ይኽእል እዩ ምስዋር ክህልው ይኽእል እዩ ነዚኣቶም ብሕጊ ክትከታተሉ ክትቆፃፀሩ ትኽእል ኢኻ ኣብቲ ካሊእ ግን ጎና ጎኒ በቲ ሓደ ሳይድ እውን በቲ ካሊእ ሳይድ እውን እናሰርሕኻ ክልቲኦም ኣመጋጊብካ ክስርሑ ዘለዎም ስለ ዝኾኑ እቲ መፍትሒ እውን ክመፅእ ብኡ ስለ ዝኾነ እቲ መንግስቲ እውን ኣብ ሕጊ ምውፃእ ጥራሕ ትኩረት ገይሩ ተይኮነስ በቲ ካሊእ መንገዲ ዘሎ እውን ትኩረት ገይሩ ክልቲኦም ጎና ጎኒ ኣጣዒሙ እዩ እቲ መሰረታዊ ሽግር ክፍታሕ ዝኽእል ዝብል ተሓሰባ እዩ ዘሎ ግርም ኣይተ በርሃማረ ምናልባት ዕሙቕ ዝበለ ስፍሕ ዝበለ ነቲ ዛዕባ ዝምጥን ሓሳብ እዮም ይሆምኒ ብጣዕሚ የቐኒየለ መስግን ብሽም ተመልከትና እውን ከመስግኖም የለሊ ምናልባት መወዳእታ ግን ኣነ ሕቶታት የወዲእ ኣለኹ ኣነ ዘይበልዕልኽዎ ክበሃል ዝግብኦ ምዝ ተኣሳሲሩ ኩልዎ ዝደልይዎ ነገር ተልዩ ግን ዕድልኮ እሺ ጽቡቕ ሕጊ ብዋናነት ዝመፅእ ኣብ ተጓነፅቲ ኣካላት ብኸመይ ክምራሕ ይኽእል ዝብል እዩ ብዋናነት ግን ከም ማሕበረሰብ ብሕጊ ተይኮንና ክንግዛእ ዝግበአና ብሞራል ብሕሊናና ክንግዛእ ኣለና ብስርጉ ናይቲ ዘሎ ወድዓዊ ኩነታት ክንግንዘብ ኣለና ኣከራይ ይኹን ዋላ ተከራይ ይኹን በቲ ሓደ ገፅ
ተኸራይ بتاع مجمع راس تخاري لا كراي متن بقى غيره زي العالم قصل زدلي تخاري ونالو بتخالي وجن دمو مكراي وخينو بسلسته ورحي بشدشته ورحي تخاري لا يحاسو كجمته زي خيل بعصف بسلسته عصفي ناوسخه ككار زدلي ونالو ስለዚህ ዚ ምናልባት ሕጊ ብዝተወሰነ መልክዑ ቋጾር ይኽእል እዩ ነገር ግን መጀመሪያ ሰባት ካብ ሕሊናና ክርሕቕ ይብላን ካብ ሪያሊቲ ካብ ዘሎ ኩነታት ተሓበርቲ ክንኾንና ሕጊ እውን ንመንግስቲ እውን ዘሎ ኩነታት ወድዓዊ ኩነታት ብሕሊናና ብሞራልና ተገዛእቲ ኮይና ክንቕፅል ኣለና እምበር ኣብ ሕጊ ተመስሪትካ ጥራሕ ናይ ሕጊ ክርክር ሓዝኻ ናብ ምሕዳር ኣካልና ቤት ፍርዲ ኣካልና ናይ ባዕልኻ ናይ ተመካራይን ተኻራይን ጉይዜ ጉልበት ናይ ቤት ፍርዲ ናይ ምሕዳር ኣካላት ሽግር ኣብ ልዕሊ ሽግር ናደራረብ ፀገም ዝፈጥር ስለ ዝኾነ እቲ ማሕበረሰብ ነንባዕሉ ተኻኢሉ ተሓሳሲው ተዝንብር ዝብል ማዕዳ ሓሳብ እዩ ዘለን ግርም ይቐኒልና ኣይተ በርሀ ማረ በዓል ሞያ ዓቃቢ ሕጊ ንሎሚ ኣብዚ ስቱድዮና ተረኺቦም ብስል ዝበለ ዕሙቕ ዝበለ ሓሳብ ስለ ዝሃውና ብሽም ተመልከትና ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ደጊመ ከመስግኖም ይደሊ ገዞም ቀጻል እውን ኣብ ዝለዓሉ ሓሳባት መጽኦም ተሳታፊና ኮይኖም ይህን ምን ክብሉ ከም ዝኽእሉ በዓል ተስፋየ ሎሚ ዝነበረና ጻልሒት ካብ ልቢ ዘመስግን መሽቀነል ዝኸበርኩም ተኸታተልቲ መደብ ወራይና ንሎሚ ዝነበረና ዛዕባ ኣብ ጉዳይ ኣካራይን ተኻራይን መሰረት ገይሩ ዝወፃ ሓድሽ ሕጊ ታይ ይመስል ኣፈጻጽሙ ታዩ ካብ ማሕበረሰብ ታይ ይሕሎ ዝብሉ ሓፈሻዊ ዝኾነ ዛዕባታት መሰረት ገይርና ምስ ኣይተ በርሀ ማረ ኪላ ዓቃቢ ሕጊ ዝኾኑ በዓል ሞያ ኣብዚ ኣብ ስቱድዮና ዓዲምና ጻንሒት ገይርና ኣለና ኣብ ቀጻል ድማ ብኻሊእ ዛዕባ ብኻሊእ ጉዳይ ክንራኸብ ኢና እንተን ሎሚ ምሳኹም ጸናሕኹ ኣነ ኣብርሃም ስኳል ነይረ ሰላም